أما خلاي مبرق وترنا وسخ أبز غدول الزلوان مستراو تحت مريت كتماتات مسائل إيران أقل بعلم سحبنا اللوام أوجوتا تعمق تحت مريتن استهانت زوم عردتات كابزخون يكون متقعت أير أبزي يركبلون قودا قديوم زلوم كسكاب كل 10 كيلومتر زبط سحر حقات زلوم كم شهاب سلسته زعمت سلو مساعلات نوت تدراو معسكرات إسرائيل أمريكان بغط على مخقابرو يخلوم اتبقى رباوان استغل كالفاتح مساعيل كافتنه دمسي بزغلطفه زقعاز بمقانو بزمناو سرعتات مكل خال أير دو كم زي بلي فلات مساعلات مسور سبالو نفرتي بموهاد نمكلا غلطات ناي معبلا العقمي اللوو استفلالي وتادراوين تنتنتي 5 بلوو إيران نبز حلف قجتات كابت زنبر عقور نبرات نشتو خفال ترحيات تقيما حقا عقما جنا أي تفتنن معرابوين أبلع لإيران إجرة تقوى انتهالوهم أوشت هاجرز معبلة أطوار إيران جن نتي أبت الزوبا زلو ميزان حيلي يغير اللوم زيادة بمتقعة إيران استحمششا نفرتوج أمريكاين إذن نفرتوج تمالي أب سعد عرب بمتقعة إيران زعنا واين كابتن زعنوا بزحت نفرتوج بوينغ إيس سنتري زعينة نفارتوج تركب إذا نفارتوج كونتات أير ماكلات ألاي تزازن قوتتصرن مرخبتاتن حبرتا رادارن اتكب نايده هساس نفارتيا أمريكا بزخينات لعلي إسرا نفرتوج كمز سانت ساوث تشاينا مورنينج بوست حبيرون بأشحال زغطار توسختي وتدرات أمريكا تمال قدام نابتزوات تنقصايسهم كم زلو تبصابات يحبرون بنتاغون بإيران نسومنات نزكاد مدراو سرحيتات يدالو خامزلو واشنطن بوست تبصيبلو أولى إيران زخون متقعتي كيف تسم نتوسخت 10 معالتي أنا وحيزلو ترامب نت مدراو سرحيت كزرغو ديخنزقو زاقي نتصور أيكونان إذا خمزيلن كلو ما خلا إز أمريكا تمال قدام أبزها ومقلتي مركب وق USS تريبولي نابتو زبا كمزا أتوات أفليت اللوم اتأزي أما حرام مرخبتات أبزر قحط حوف اتا مركب مقوى عزيان نفرتو جن أستاسس تشحن حمو شميتن بحرنياتاتن تواقعتي زحقوف أهدو حيزا 5 قعازات قاليتو نقوس أين دلن أبتارك أمريكا تراي بزي فلت كونتات أبلع البريزيدنت ترامب عبينا حزب تقاومو تولعو عملا يونايتد ستيتس زركبا عبيت ختماتاتن ناشتو شتاتن بمعبل حزبي توحيدان وعيلان نوكينغس مالت نقوسين دلن بزبل مريح قالس تتقوعن عم محدرا بريزيدنت دونالد ترامب ستكورن ازي تقاومو أبوليتيكاو تاريك أمريكا أتزل على قصر حزبي استساتفلو فتصام خوينو تمزجبلوم ما بقسن مخنياتن اتتقاومو تسلفتينا بالداواي زوت المخنيات بريزيدنت ترامب حق منقستاو دارت بمتحاس كم نقوس قادب زيبلو سلطان متقامي فتنلو كابزبل سقاتيوم بفلاي دما عبل الإيران زكاية زلو نايكوينه زحزحتا ناي فيدرال وكالتي أو كتماتا زكايد وزلو تصنعنا إيميغريشن حق مخبار سقومتي كمون بسنكتم وكالتي الساعة وموت زلع على قطعة أقالتي تقاوم ويوم نحاي المرأية نايتي تقاوم عندما أخل زنبرد أكف لها قرمني صوت تركب كتما قدس باولوسيا باش حز غطر تسلفتي نتبو وكالتي إيميغريشن زكايد زلو وررا بمقوام ما أقر تدقاقي فوم قويمهم وريد مصاو بروس سبرينغستن أبت بوتا ترخيو أبز اسمعو مدرم أزن دحرس ملس حلمي أبلع لختماتات أمريكا زكايد زلو ورران بفتم تقبالنا يبلون حجون أمريكاوين مخانكم أريخم يخم كبل انتسلفت زلون أدا قاليتهم اتتقاومو أب عرض الديمقراط زخونة نيويورك سيتي ترايكي تحترم ترامب مرز أخلتشن إسران 4 بسسان شدشن مئتاو الدمتي استعوتو لا كفلها جر أيداهو وانترايهم أسنا دوتي كم زقلتو كاب 9 مليون للعلي سبات كساتف مدب زنورم كوينو أملا أمريكا للسا ستشحن 200 زخون نتفتات تخايدهم مبزحتهم سلماوية منيرهم يغن براب قال ختماتات قجتات تفتيرهم يوم أو لوس أنجلس بوليس أبتقاناي فيدرال بيت ماسرتي استأكون مبتان زنب عقاز تتقيمو أو دينبر من قد زعت أو تقاومتي نايتك بومب تدربي اللوم
ንሰሞም ብተመሳሳሊ ምላሽ ሂቦም ብሰንኪ ዝጸገም እንተወሓደ 9 ሰባት ኣብ ትሕቲ ቁጽጽር ውዒሎም እዚ ኖ ኪንግስ ተሰመየ ምንቅስቓስ እናሓየለ ዝመጸ ኮይኑ ኣብ መንጎ ምሕደራ ፕሬዚደንት ትራምፕን ተቃወምቶምን ዘሎ ክፍተት ካብ ማንም እዋን ንላዕሊ እናሰፍሐ ምዃኑ ዘርኢ እዩ። ኣተሓባበርቲ እቲ ሰልፊ ትራምፕ ኣካይዶም እንተዘይቀይሮም እቲ ተቃውሞ ተጠናኺሩ ክቕጽል ምዃኑ ኣጠንቂቖም ኣለዉ። ሓይልታት ኢራን ኣብ ልዕሊ ከተማ ዱባይ መጥቃዕቲ ብምፍጻም ንልዕሊ 500 ወታደራት ኣሜሪካ ከም ዝሃረሙ ብወግዒ ክእውጁን ከለዉ ብኻልእ ገጽ ድማ ርእሰ ከተማ ኣቡዳቢ ብርፍራፍ ሚሳኤል ተሃሪማ ሰባት ክቆስሉን ህንጻታት ክነድድን ውዒሉሎም። እቲ ካብ ኩሉ ዘስደምምን ንዓለማዊ ማሕበረሰብ ኣብ ዓብዪ ስምባደ ዘእተወን ህዙፅ ዜና እቲ ማእኸል ከተማ ዱባይ ዝተፈጸመ ሓደገኛ መጥቃዕቲ እዩ። ከተማ ዱባይ ሓንቲ ካብተን ዝዓበያ ናይ ንግድን ወፍርን ቱሪዝምን ማእኸላት ዓለም እያ። ሎሚ ግና ግዳይ ዘዕናዊ ኩናት ኮይናላ። ብመሰረት ሎሚ ዝወፀ ወግዓዊ ሓበሬታ ሓደ ኣዝዩ ሓደገኛን ታሪካውን መግለፂ ሂብሎም። ኢብራሂም ዞልጋፋሪ ከም ዝበሎ ሓይልታት ኢራን ልዕሊ 500 ዝኾኑ ወታደራት ኣሜሪካ ተሓቢኦምሉ ኣብ ዝነበሩ ክልተ ፍሉያት ቦታታት ኣብ ውሽጢ ከተማ ዱባይ ብሚሳኤላትን ድሮናትን ዕላማ ብምግባር ክሳር ኣውሪዶምሎም ከም ዘለዉ ሓቢሩ። እዚ መግለፂ እዚ ተራ ወታደራዊ ጸብጻብ ኣይኮነን። ኣብ ውሽጢ ክልተ ከተማ ዱባይ ብሚሳኤላትን ድሮናትን ምህራም ማለት ኢራን ንኩሎም እቶም ኣብ ሃገራት ወሽመጥ ዓረብ ዘለዉ ናይ ኣሜሪካ መደበራት ጥራሕ ዘይኮነስ ኣሜሪካውያን ይርከብሉ ዝተባሃለ ቦታ እውን ብቐጥታ ዕላማ ትገብር ምህላዋ ዘረጋግጽ ጭቡጥ መርትዑ እዩ። ብተወሳኺ ሓይልታት ኢራን ወታደራት ኣሜሪካ ኣበየናይ ህንፃ ወይ ሆቴል ከም ዘለዉ ፈሊጦም መጥቃዕቲ ምፍጻም ማለት ኣብ ውሽጢ ሕቡራት ኢማራት ዓረብ ክስካብ ክንደይ ዝረቐቐ መርበብ ስልያ ከም ዘለዎም ዘመላኽት ሓደገኛ ሓቂ እዩ። እዚ ዘስካሕኻ ኩናት ኣብ ከተማ ዱባይ ጥራሕ ኣይተሓፀረን። ሎሚ ርእሰ ከተማ ኢማራት ዓረብ ዝኾነት ኣቡዳቢ እውን ግዳይ ናይ ዞባዊ ደልሃመት ኮይናላ። ብመሰረት ሎሚ ዝወፁ ሓደሽቲ ጸብጻባት ሓንቲ ነዊሕ ርሕቀት እትጓዓዝ ሚሳኤል ንኣቡዳቢ ድሕሪ ምትኳሳ ብጸረ ነፈርቲ መከላኸሊ ስርዓት ሕቡራት ኢማራት ዓረብ ኣብ ሰማይ ተጨፍሊቓ ግና ኸት መጥቃዕቲ ብዘይ ክሳራ ኣይሓለፈን። ቤት ጽሕፈት ዜና ኣቡዳቢ ብወግዒ ከም ዘፍለጦም እታ ሚሳኤል ኣብ ሰማያት ምስ ተጨፍለቐት እቲ ረፍራፍ ናይታ ሚሳኤል ኣብ ጥቓ ኣዝዩ ፍሉጥ ስትራቴጂካዊ ዝኾነ ቁጠባዊ ዞባ ካሊፋ ኣቡዳቢ ልክዕ ኣብ ጥቓ ወደብ ካሊፋ ወዲቑ ከቢድ ሓደጋ ኣስዒቡሎም። እዚ ኣብ ቁጠባ ዞባ ካሊፋ ዝወደቐ ረፍራፍ ኣብቲ ቦታ ሓያሎ ሰብኣዊ መጉዳእቲ ኣውሪድሎም። ፈለማ ቤት ጽሕፈት ዜና ኣቡዳቢ ከም ዝሓበሮ 5 ዜጋታት ህንዲ በቲ ዝወደቐ ረፍራፍ ቆሲሎም። ድሓር ግን እቲ ቤት ጽሕፈት ኣብ ማሕበራዊ መርበብ ኣብ ዘውፅኦ ሓድሽ መግለፂ በቲ ሓደጋ ተወሳኺ ሓደ ዜጋ ፓኪስታን ከም ዝቆሰለ ሰበስልጣን ኣረጋጊጾም ኣለዉ። በዚ ድማ ጠቕላላ ናይቶም ዝቆሰሉ ወጻእተኛ ሰራሕተኛታት ናብ 6 በፂሒሎም። መጉዳእቶም ድማ ካብ ፎኪስ ናብ ማእኸላይ ደረጃ ዝምደብ ክብል ሓቢሩሎም። ብተወሳኺ እቲ ዝወደቐ ረፍራፍ ሚሳኤል ኣብቲ ዞባ ባርዕ ሓዊ ኣስዒቡ። ፈለማ 2 ባርዕ ሓዊ ከም ዘጋጠመ ዝሓበረ ክኸውን ከሎ ድሓር ግን ሳልሳይ ባርዕ ሓዊ ከም ዝተላብዐ ተረጋጊጹ። ሰበስልጣን ኢማራት ግን ነቲ ኩነታት ተቆጻጺሮም ኣለዉ። እቲ መጥቃዕቲ ዋላ እኳ እታ ሚሳኤል እንተተጨፍለቐት እቲ ኩናት ኣብ ልዕሊ ሲቪላውን ቁጠባውን ትካላት ሃገራት ወሽመጥ ዓረብ ክስካብ ክንደይ ቀጥታዊ ሓደጋ የውርድ ከም ዘሎ ብጭቡጥ ዘርኢ ህያው ኣብነት እዩ። ንኤርትራ ዝምልከት ሚስጥራዊ ሰነድ ኢትዮጵያ ከም ዝሰለኾ ተገሊጹ። 12 ገጻት ዝሓዘ ሚስጥራዊ ሰነድ ብልጽግና ሰሊኹ ምውፁ ዝተፈላለያ ሚድያታት የቃልሓ ከም ዘለዋ ተገሊጹ። እቲ ሚስጥራዊ ሰነድ ብዓበይቲ ሓለፍቲ ናይቲ መንግስትን ሰልፍን ዝተዳለወ ምንባሩን ጥብቂ ሚስጥር ክነሱ ሰሊኹ ክወፅእ ከም ዝኽኣለ እውን ዝሕበር ዘሎ እዩ። ኣብቲ ኤርትራ ካብ ቀንዲ መሓዛ ናይ ህልውና ስጋኣት ከም ዝተቐየረት ዝጠቅስ ሚስጥራዊ ሰነድ ኤርትራ ኢትዮጵያ ዘለዉ ሓደገኛታት ተቃወምቲ ኣብ ምዕጣቕ ትነጥፍ ብምህላዋ ናይ ህልውና ስጋኣት ክብል ከም ዝሰየማ እውን ሓቢሩሎ። ካብቲ ካብ ላዕሊ ወሰን መዝቲ ሃገር ከም ዝለሓኾ ዝሕበር ዘሎ ሰነድ ኤርትራ ድሕሪ ናይ ትግራይ ኩናት ቀንዲ ጸላኢት ኢትዮጵያ ኮይና ከም ዘላ ክሕብር እንከሎ ኣብ መንጎ ኢትዮጵያን ኤርትራን ወጥሪ ዝውስኽ እውን ናይ ኢትዮጵያ ናይ ኣፍ ደገ ባሕሪ ድሌት ምዃኑ ኣብቲ ሰነድ ተሓቢሩሎ። ኤርትራ ኣብ ልዕሊ ፖለቲካውያን ወታደራውያን መዋቕር ኢትዮጵያ ኣፍልጦ ከም ዘለዋ ዝሕብር እቲ ሰነድ
ንናይ ኣምሓራን ትግራይን ወገናት ብምሕጋዝ ነቲ ሓበራዊ ፀላእ ዝበለቶ ናይ ብልፅግና ወገን ካብ ስልጣን ክእለት ሰርሕ ከም ዘላ እውን ኣብቲ ዝመለቐ ሰነድ ተመዝጊቡሎም። ናይ ኢትዮጵያ መንግስቲ ናይ ቀይሕ ባሕር ጉዳይ ብጥንቃቐ ክሕዞ ዝምዕድ እቲ ሰነድ ጉዳይ ኤርትራ ብደቂቕ እንተዘይተመርሚሩ ኤርትራ ብልዕሊ ኢትዮጵያ ዘለዋ ላዕለዋይ ኢድ ተጠቒማ ነቲ ኣብ ኣዲስ ኣበባ ዘሎ ስርዓት ናይ ምእላይ ተኽእሎ ክህልዋ ከም ዝኽእል ኣብቲ ሻዕብያ ዝብል ምዕራፍ 2.4 ክፋል ናይቲ ጽሑፍ ሰፊሩ ከም ዘሎ እውን ይጥቀስ ኣሎ። ናይ RSF ሰራዊት ኣብ ሰፊሕ ታዕሊም ፀንሑ ሓይልታቱ ወግዓዊ መመረቕታት ድሕሪ ምክያዱ ንሰፊሕ መጥቃዕቲ ወፊሩ ከም ዘሎ ብወገኑ ክገልጽ እንከሎ ኣብ ኩናት ሱዳን ሓድሽ ግንባር ሰማያዊ ኒል ከፊቱ ከም ዘሎ ይሕብር። ናይ ሱዳን ሰራዊት ግብረ መልሲ ናይቲ ዝኸፈሉ ኪሳራ ናይ ድሮን መጥቃዕቲ የካይድ ከም ዘሎ ዝገለጸ ናይ RSF ሰራዊት በቲ መጥቃዕትታት ሰላማዊ ህይወቱ ዝገብር ንጹህ ህዝቢ ይመውት ከም ዘሎ እቲ መጥቃዕቲ ክኹነን ከም ዝግባእ ሓቢሩሎ። ኣብ ኩናት ሕድሕድ ሱዳን ናይ ኢማራት ቦታ ተኪያ ነቲ ናይ RSF መጥቃዕቲ ትሕግዝ ከም ዘላ ትኽሰስ ዘላ ኢትዮጵያ ኣብቲ ኩናት ንጡፍ ተራ ሒዛ ከም ዘላ ክግለጽ እንከሎ ኣብቲ ኣዝዩ ኣገዳሲ ዞባ ኒል ሰራዊት ሱዳን ታሕተዋይ ኢድ መሓዙ ኣብ ሚዛን ኩናት ሱዳን መቐይሮ ፈጢሩ ከም ዘሎ እውን ይግለጽ። ሰራዊት ሱዳን ካብ ናይ ኤርትራ ሓይልታት ክረኽቦ ዝኽእል ደገፋት ኣብቲ ምስ ኤርትራ ዘዳው ከባብታት ክሕፀር ግድን ምዃኑ ዝሕብሩ ወገናት ሱዳን ኣብዚ ግዜ ተባሪዑ ዘሎ ሓድሽ ዓውደ ኩናት ንናይ RSF ሓይልታት ዝጥዕም ምዃኑ እውን ብተወሳኺ ሓቢሮም ኣለዉ። ንኤርትራ ክትከሓድ ካብ ዝገበሩ ደብዳቤታት ሲንክለር ናይ ኤርትራ ቀይሕ ባሕሪ መንታን ኣካል ኢትዮጵያ ክኸውን ኩባንያ ዘይቲ ሲንክለር ንኤርትራን ህዝባን ግዳይ ሕሱም ግፍዒ ንክኾኑ ካብ ዝነበሩ ድርኺታት ምዃኑ ተገሊጹ። እቲ ሓበሬታ ጽሕፍቶ ኤርትራ ብውሳነ ህዝቢ ኤርትራ ዝኾነ ዘይኮነስ ብጌጋ ቅማረ ናይ ዓለማዊ ሓይሊ ኣብ ዝሑል ኩናት ዝኾነ እዩ። እዚ ዝሑል ኩናት ዝፈጠሮን ናይ ክሕደት ጌጋ ቅማረ ናይ ህዝቢ ኤርትራ ን40 ዓመታት ግዳይ ምምዝባል ጃምላዊ መቕተልቲ ባህላዊ ድምሰሳ ከም ዘወርዶ ዝገበረ እዩ። እዚ ብኣማይት ኣሻሓይ ዝቑፀር ህዝቢ ኤርትራ ግዳይ ዝገበረ ፍርዲ ኣብ ኩናት ዝተፈጠረ ጎናዊ ሳዕቤን ዘይኮነ ቀጥታዊ ሳዕቤን ናይቲ ኣብ ዋሽንግተን፣ ለንደን፣ ኒውዮርክ ዝተፈጠረ እዩ ብምባል እቲ ቅድሚ 81 ዓመት ብኩባንያ ዘይቲ ሲንክለር ናብ ሰበስልጣን ኣሜሪካ ዝተጻሕፈ ደብዳቤ ሓደ ካብቲ ጠንቂ ምዃኑ ኣመልኪቱ። እዚ ዜና ወሲኹ ሕቡራት መንግስታት ንርእሰ ውሳነ ተኸላኻሊ ንክኸውን ብሕድሪ ዝተዋሃበ ላዕለዋይ ኣካል እዩ። ይኹን እምበር እዚ ብኩለን ሃገራት እምነት ዝተሓደረሉ ኣካል ግን ኣብ ጉዳይ ኤርትራ ሻራ ብምሓዝ ኣብ ትሕቲ ቁፅፅር ወዲቑ እዩ። እቲ ዝተዘርግሐ ሓበሬታ ድማ ናይ ሕቡራት መንግስታት መኮንናት ድምፂ ኤርትራውያን ንኽዕፈን ወይ ሸለል ንኽብሉን ንምፅምባር ኤርትራ ምስ ኢትዮጵያ ሕጋውነት ከልብስዎን ካብ ሕቡራት መንግስታት ኣሜሪካን ዓባይ ብሪጣንያን ዝተኻየደሎም ፀቕጢ የርድም። እዚ ኣብ ልዕሊ ኤርትራ ዝተኻየደ ክሕደት ልኡም ወይ ሃንደበት ዝተኸሰተ ዘይኮነስ ደይመደይልካ ዝተገበረ እዩ። ስቕታ ሕቡራት መንግስታት ህይወት ኣማይት ኣሽሓት ኤርትራውያን ንክቕዘፍ ምኽንያት ብምዃኑ ዝለዓለ ሓጢኣት ናይ 20 ክፍለ ዘመን እዩ ኢሉ። ሃገራት ኣብ ክልተ ደንበ ተመቒለን ዘካይድኦ ዝነበረ እዋን ዝሑል ኩናት ኣብ ታሪክ ኤርትራን ህዝቢ ኤርትራን ሕማቕ ፅሕፍቶ ንኽውስን ድርኺት ዝኾነ እዩ ብምባል ኤርትራ ናይ ዝሑል ኩናት ሰሌዳ ንሕቡራት መንግስታት ኣሜሪካን ንዓባይ ብሪጣንያን ተሕጃያ ነይራ ኢሉ።